እዙይ ማይክሮፎን ሚድያ እዩ ጥዕና ሃበለ ኢድ ሃንደው ኢልኩም ድሓንደ ሓዲርኩም ሰላም ሰላም መላዕ ዓለም ዘለኹም ሰማዕትና ሰላም ንኣኻትኩም ይኹን። እዚ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋዕ ደኸና መጻኹም እናበልና ናይ ኩሉ ሻዕ መድመፅቲ ናይዚ ቤተሰብና ኣካል ኮይንኩም ክትቅፅሉ ንሓተኩም። ንሎሙ ከዓመ ሰብስክራይብ ዘይገበርኩም ሰብስክራይብ ላይክ እና ሼር ምግባር ኣይትረስዑ እናበልና ነተሓሳስበኩም ሰማዕትና ባርክስ እዙይ ካበልና ሎሚ ክልተ ርእስቲ ሒዘልኩም መፅእ ዘለኹ። ሓደ ድሮን ዓብዪ ኣሕመድ ብድሮን ገይሩ ብዙሕ ከተማታት ይድብድበሎ ብሰፊሑ ከዓም ክንቅፅለሉ ኢና ካብ ዝቕፅል ሶሙን ጀሚርና ይብለሎ እንታይ ሓሲቡ ዝኒሆ ኣበየበይ ከደብዲቡ ክነግረኩም ኢና። ካልእ ከዓ ኣብ ዕቡራት መንግስትታት ሰራሕተኛታት 7 ሰራሕተኛታት ካብ ኢትዮጵያ ብ72 ሰዓት ውፁ ኢሉ ዝኣዘዞ ብጣዕሚ ኩሎም ቶም ደገፍቱ ኣኮሪይዎም እዩኒሆ። በተለይ ብግልፂ ከዓመ ኣብ ህዝቢ እናሰምዑ ዝተዛረበ ናይ ኬንያ ኣምባሳደር ኣብ ሕቡራት መንግስትታት ኢትዮጵያ ከትሕግዛ እውን ዘይትምችዕ እያ ኮይና ዝኒሃ ኢሉ ተዛሪቡሎ። ንምንታይ ሰብ ጠሚዮፍቲ እናሞተ ፖለቲሳይዝ ገይሩ ምስ ናይ ፖለቲካ ዝተሓሓዝ ዘይብሉ ንፁሓን ሰባት ጠሚዮም እናሞቱ ንሳቶም ከዓ ንምንታይ ከምዚ ኢልኩም ተዛረብኩም ኢሎም ናይ ሕቡራት መንግስትታት ሰራሕተኛታት ውፁ ምባል ብትክክል ብእውነት ክድግፎ እውን ዘይምቾ ኮይነሎ እዩ ዝብል ዘሎ። እቶም ካልኦት ንበዓል ቻይና ንበዓል ራሽያ ኩሎም ሄዚ በዓልኻ ዕርያ ተባሂሉ ንዓብዪ ኣሕመድ ተዘሪብዎ እዩ። ብቐጥታ ደው ኢሎም ንስኻ ውፅኡ ኢልካ ሰራሕተኛታት እንተውፅኢኻ ማንም ዝድግፈካ የለን እዮም ተባሂሉ ዝኒሆ። እዚ ምክንያት እዩ ዝደሊ ዘሎ። እታ ምክንያት ከ ካብ እያ ተረኺባ ካብ ኣንቶኒ ጉተሬዝ ስልኪ ደው ኢሉሉ ንዓብዪ ኣሕመድ ንሕና ይነውፅእን ኢና ኣይምልከተካኒ ኢልናዮ ንሱ ከዓም ተለልኩም ተክእዎም ኢሉ ገለበለ እዙይ መሸፈኒ እዩ ዝስራሕ ዘሎ እዮም ዝብልና ዘለዉ። ንምንታይ ናይ ዓለም ህዝቢ ዘኮረየ ስራሕ እዩ ሰሪሑ ንህዙ ሰብኣይ እዙ ዝሰርሖ ዝገብሮ ኣይፈልጥን ኩሉ ንዛ ዓዲ ዘፍርስ እዩ ዝግብእ ዘሎ። ንትግራይ ጥራሕ እንተይኮነ ህዚ ሪኢኹምዎም እቶም ናይ ኦሮሞ ኢሬቻ ከኽብሩ ናብ ኣዲስ ኣበባ ዝመፁ ኢሬቻ ፍንፊነ ኢሎም ዘኽብርዎ ኣብኡ እንታይ እዮም ዝበሉ ንሓደ ዓመትን ገለን ኣሲሩ ዓፊኑ 50,000 መናእሰያት ኣብኡ ክንቤት ከዚንና እዩኒሆ ክንዛረብ ኣይከኣልናን ኣብ ነንሕድሕድኡ ገዛ ካድረታትን ሰለልትን ኣቐሚጡ ንኣና ኣፍና ዓፂዩና እዩኒሆ። ህዚ ግን ከምዚ ዕድል እንትትረክብ እንተለና ግን ክንዛረብ ዕድል ኢና ረኪብና ና እዚ ዕድል እዚ ከየምልጠና ኢና ፈርሒና እምበር ዚ መንግስቲ እዚ ከጥፍአና ክቐፅዐና ክኣስረና ከም ምኳኑ ኣይጠፍአናን እዩ። መራሕትና ኩሎም ኣሲሩ እዩ ዝኒሆ ኣይንድግፎን ኢና ዝሕና ንሕና ምስ ኦነግ ኢና ምስ ኦነግ ሸኒ ኢና ጆሃር መሃመድ ኢና ምስኒ በቀለ ገርባ ኢና ኢሎም ኩሉ እቲ ኢንተርቪው ዝገበርዎም ናይ ዓለም ሚድያታት እቶም ኣብኡ ዝነበሩ መናእሰይ ብጣዕሚ ንዘሕፍሮ ንዓብዪ ኣሕመድ ንሱ ብዙሕ ደጋፈለኒ ባህለ ኣለና ከምዚ ኣለና ገለ ክብል ፈሉዩ ንሽፋን ነቶ ናይ ኦሮሞ ህዝቢ ቆርተይ ከንቀሳቀስ እየ ኢሉ ሓሲብዎ ዝነበረ ብዝለዓለ ክሳራ ይክስርዎኒ ኣብ ሓደ ሰሙን ዓበይቲ ክሳራታት በፂሕዎ ዝኒሆ ብናይ ኢሬቻን ብዙ ናይ ሕቡራት መንግስትታት ሰራሕተኛታት ውፁ ምባል እዩ ተርእዩ ተሰሚዑ ዘይፈልጥ ነገር እዩ ዝገብር ዘሎ። በተለይ ናይ ሕቡራት መንግስትታት ሰብ ጠሚ ይመውተሎ ሓገዝ የድልዮ እዩ ኢልኩም ተ ንሱ ክሰርሑ ኮዮም መፅኦምቶም ናይ ሕቡራት መንግስትታት ካሊእ ምንም ንሰርሑ ነገር ይብልናን ንሕና ኣብዚ ቦታ እዚ ክንዲ ዝጠመየ እኒሆ ሓገዝ ዘድልዮ ክንዲዚ እኒሆ ክንዲ ዝሓመም እኒሆ ክንዲ ዝደኸመ እኒሆ ኢልና መዘራብ እዩ ስራሕና እምበር ካሊእ ንሰርሖ ነገር የብልናን ኢና ኣብ በያ ዓዱ ኮይድና እዮም ዝብሉ ዘሎቶም ናይ ሕቡራት መንግስትታት ሰራሕተኛታት። እዚኣ ንምንታይ ተዛራብኩም ንምንታይ ኣብ ትግራይ ሰብ ጠሚኡ ፀሚኡ ሓሚሙ ይመውተሎ ምግቢ ሕፅረት ብዝብላዕ ስእነት ስለዝበሉ ንምንታይ ከምዚኣ ተዛረብኩም ኢሉ ካብ ዓዲ ወፁ ብምባሉ ብጣዕሚ ኣብ ዓለም ዘሎ መንግስታትም ይኹን ህዝቢ ጉድ እዩ ኢልዎኒ ጉድ በቃ ከምዚ ዝመሰለ ሰብድ የለን ግዜ ክወሃቦ ይብሉን እዩ ዳ ናይ ኣሜሪካ መንግስቲ ንዓብዪ ኣሕመድ ግዜ ብጭራሽ ክወሃቦ ኣይግባእን እዩ ክላዓለ ኣለዎ እዩ ዝብል ዘሎ። ብግልፂ ብዘይ ምንም ብዘየዳግም ግዜ ክወሃቦ ዘይግባእ መንግስቲ እዩ ዓብዪ ኣሕመድ እዩ ዝብሉ ዘሎ። ፅብሓ ከዓመ ኣብ ብሸፍቱ እኒሆ ኣብኡ ከዓ መንታ ከም ዝገበረ ይፍለጥን መዓት ተርእዩ ዘይፈልጥ ብብረት ተደራዓ ናይ ፌደራል ይበሃል ናይ መከላከያ ይትብል ኩሉ ማኪና ይነኡ ተኸዚነ ኣነዋ ዝኾኑ 20 ዝኾኑ ሰባት ካብ ብሕዲሕዲኡ ወረዳታት ዝመፁ ክሕልፍ እዩ ተመርሚሩ እንታይ ከም ምኳኖም ጥዑያት ምኳኖም ክሕልፍ እዩ ዝበሃል ዘሎ። እዚ ግን ናይ ህዝቢ በዓል እዩ ዝደለዩ ክዛረቡ ይግብኦም ነይሩ ደጋፍ እኒሄና እዩ እኒሄኒ ኦሮሞ ምሳ እዩ ኩሎም ኦሮሞ ንኣይ እዮም መሪፆም ካብ ኦሮሞ ኣነ ጥራሕ እየተወካሊ ዘለኒ ዝብል ዘሎ ሰብዚ ኩሎም እቶም ናይ ኦሮሞ መራሕቶም ኣሲሩ ንሕና ይንድግፈካን ኢና ዳውንዳውን ዓብዪ እናበሉዮም ውዒሎም ፅባሕ ንጎ ከዓም ካብኡ ዝገደለ ይኸውን ሰንበት እዚ እናበልኩ እቲ ናይ ድሮን ትምለስ ተለኹ ግን ኣብ ከባቢ ወልድያ ከባቢ ቆቦ ከባቢ ላሊበላ ኣብ ዓላ ዓብዪ ደብዳብ እዩ ገይሩ ዝኒሆ ናይ ድሮን ከምዚ ናይ ፈተና ዓይነት እዩ ዝመስል። እርግፅ እቲ ዘጥፍኦ ዘሎ ዝወቕዖ ዘሎ ንመን እዩ ነቶም ኣብኡ ዝነብሩ ሰባት ንብረቶም የውድመሎ ህንፃታት የፈርሰሎ ብዙሕ ነገር የብፅሐሎ ኣብ ሓይልታት ምክልኻል ትግራይ ዝበፅሐ ጉድኣት የለን ግን ህዚ እንታይ እዩ ዝብል ዘሎ ንሕና እቲ ናይ መጀመርያ ጠቕዓት
ንገብሮ ኣብ ኩሉ ቦታ እዚ ጁንታ ዘለዎ ቦታ ጥቕዓት ንገብሮ ብድሮንን ብሓይሊ ኣየርን ኢና ንገብር ኢሎም እዮም ዝዛረቡ ዘሎ ዝኮነ ኢሎም ዝዘረባ እዚ የናፍስዎ ኣሎ ኣብ ኣዲስ ኣበባ ንምንታይ እዚ ዓወት ደልይዎ ዝነበረ እዚ ናይ ሰብ ኣዮኻ ባቃ ጀግና ኩሉ ሰብ ዝመረፆ መራሕቲ ኢትዮጵያ ተውሂሉ ክሽዮም ዝሓስቦ ዝነበረ መን ከም ዝመፅእ ኣይፈለጥናን ግን ፅባሕ መፅኡ ምስኡ ዝውዕል ናይ ኣፍሪካ ዓድም ይኹን ናይ ካልእ ዓዲ መራሕ እንተልዩ ግን ክንደይ ዝኣክል ንባዕሉም ከም ዘዋርድ ንባዕሉን ንህዝቡን ክንደይ ዝኣክል ከም ዘቕልል እዩ ዘርእየካ እምበርናብ ኩሎም እቶም ጎረባብትና ከይዱ እዩ ናብ ደቡብ ሱዳን ከይዱ ናብ ኬንያ ከይዱ ናብ ኡጋንዳ ከይዱ ናብ ሩዋንዳ ከይዱ ጅቡቲ ደው ኢሉ ንዑ ተረኸብለ ኢሉ ናብ ዓረብ ዓድታት ንዑ ተረኸብለ ኢሉ ናብ ቱርኪ ተረኸብለ ኢሉ ዘይዓደሞ ሰብ የለን እዩ ንዑ ተረኸብለ ኢሉ ግን መን ከም ዝመፅእ ክንሪኦ ኣለና ናብዚ ሰብኣይ እዚ በዓለ ንግስ ዝመፀ ክንደይ ዝኣክል ሰብኣውነት ዘይስምዖ መራሒ ንናይ ዓዱ ህዝቢ ከዓ መፅባሕ ንጓ ኣነውን ከምኣ ክገብረካ እየ ዝብል መንግስቲ ጥራሕ ይክመፅእል ኣብዚኣ እንተተረኸበ ንኣና ዘይገርመና ናይ ኤርትራ መራሒ ኢሳያስ ኣፈወርቂ ምክንያቱም ኢሳያስ ኣፈወርቂ ንኡ ኣቡኡ እዩ ሰብ ጠሚን እንታይ ትዛረበ ኢሉ ውፅኡ ምባል ናይ ሕቡራት መንግስታት እታ ካልአይቲ ከዓመ እረቻ ክክብር እየ ኩልኩም ናይ ባዕልኩም ባንዴራኩም ዝመስል ኣስፊኹም ተኸዲንኩም ንዑ ተውሂሉ ገንዘብ ተውሂዎም ዝመፁ መናእሰያት መፅኦም ኣዋርደምዎኑ ዓብይ በቃ ተዘቕዝቕናበልዎ ውዒሎምኑ ንሕና ፍትሐልና መራሕትና ንጆሃን መሓመድ በቀለ ገር እና ሓምዛ ብሮና እዚኣቶም ኩሎም ይፈትሑልና ነፃነት የድልዮም እዩ መራሕትና ንሳቶም እዮም ናይ እወነግ እዮም መራሕትና ንስኻ ይትመርሐናን ኢኻ ንኣና ይትውክልን ኢኻ ሓደ ዓመት ሙሉእ ኣሴርካ ኣንገላቲዕኻ ጨፍጭፍካ ና ኢኻ ዓይኒ ደየካን እናበልዎ እዮም ውዒሎም ዝነው ይብለኩም ባርክስ እዚ እዩ ዘለና ንሕዚ ኣብቱ ናይ ዓውደ ግንባራት ኣሰባሲብና ከዓ ንፅንሒልና ክነምፀልኩም ኢና ኩሉ ኣብ ኩሉ ግንባራት ዘሎ ንሕዚ ግን ኣብ ዝያኽለና ክሻዕ ዝቐፅል ግዜ ሰላም ድሓን ውዓሉ ዳክን ክደሩ ታበደል ዘይብላ ንእሽቶ ዕሸለ ወያ ዘይፀገበት ምፅህቲ ሰገነ ብዘይምሕር ጨካ ኣብ ገዛእ መሬሰይ ክብራንን ትግሆ ሳብ ቅድሚ ዘዓይነ ሞት ዝሕሸኒ ዘይቅበር ብደወይ ኣነ እንዳሃለኹ ዘንብዑለይናኣዶ ክሕሉ የ ክብራ ባዕለይ ክበፅሓና ተኻሽሐ ዓደ ሽማ ክመልሰና ኢልካ እንደሰገረይ ዘብፃሓያብረህዋ ሰበስግንያ መሬ ጠላም ኣይኮነትን ክትምስክርያ ባዕላ ዛንተኻ ክትንሰ ክትምስክርያ መሬ ዛንተኻ ክትንሰ ሰጋር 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 ፅንቅና ኣገረ ሰጊር ካልዮ ዘይሰገር ገደ ዘይረሳበደ ሰጋር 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 ፅንቁ ማኣገረ ሰጋር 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 ትሕዝማህደረ ሰጊር ካልዮ ማናፋት ሽርሒ ዘይገመት ጉርሒ ሰጋር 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 እምንማህደረ ሃበኒ ዝናረ ሃበኒ ዝናረ ሃበኒ ኸብረየካ ደግና ሓዋር ሃበኒ ዝናረ ሃበኒ ዝናረ ሃበኒ ኸብረየካ ደግና ሓዋር ተመም ክርትም ተመበለሁ ኣብ ኣቕረዮም ረዳእ ዘይበ ተሓንዲዶ ሃሊሉ ዝበፅ ኣማኸሎ ነድኡ ቀበፅ ዘይትምሕር ኮይናቶ ኢድ ሰጋር ዘዝመፀ ኮነ ጥራይ ምቕባል ሰጋር በዓል ዓቕሊ ብሓቂ ዓቃል ከመይ ከሰገርካዮ ዝኽሉ በደይ ኣብ ቅድሚኻ ዘሎ ዘይውፅዓቐበ ሰጋረይ ጥሒዝካዮ ብሓቦ ብትርበት